ሓጺር ታሪኽ ህይወት ስዉእ ዶክተር ያሲን መሓመድ ኣበራ። ስዉእ ኤርትራዊ ጅግናን ሓርበኛ ተቓላሳይን ዶክተር ያሲን መሓመድ ኣበራ ኣብ 1926 ዓመተ ምህረት ፈረንጂ ኣብ ማእከል ከተማ ኣስመራ ካብ ኣቦኡ ፊተውራሪ መሓመድ ኣበራ ሓጎስን ኣዲኡ ሓጅያ ኣሚና መሓመድን ተወሊዱ። ዶክተር ያሲን በኹሪ ገዛ ኮይኑ ሰለስተ ደቂ ተባዕትዮ ኣሕዋትን ሽዱሽተ ኣሓትን ኣለውዎ። ንኡስ ዕድሚኡ ኣብ ኣስመራ ምስ ስድራ ቤቱ ብጽቡቕን ሕጉስ ኣገባብን ኣሕሊፉ፣ ዕድሚኡ ንትምህርቲ ምስ ኣኸለ፣ ፈለማ ከምቲ ልሙድ ኣብ ትሕቲ ሸኽ ኑር ሕሴን ቁርኣን ተማሂሩ። ቀጺሉ ስሩዕ ኣካዳሚያዊ ትምህርቱ ኣብ ቤት ትምህርቲ ስኮላ ቪቶርዮ ካብ ቀዳማይ ክሳብ ራብዓይ ክፍሊ ተማሂሩ። ብድሕሪ እዚ ምስ ሓያሎ ኣሕዋቱን መቕርቡን፣ ገለ ካብኦም ኣሕዋቱ ኣቮካቶ ኑር ሑሴን ኣበራ፣ ኣቶ ዓብዱረብን ነቢ ኣበራ፣ ከምኡ እውን ኣቶ መሓመድ ስዒድ፣ ኢብራሂም ኣበራ፣ ዩሱፍ ኣበራ፣ ኢማም ኣበራ፣ ዩሱፍ ነጋሽን ወዘተን ናብ ካርቱም ሱዳን ብምኻድ ኣብ ኣሕዳሪ ኮሌጅ ኮምቢኒ ሱዳን ትምህርቱ ቀጺሉ። ኣብ 1946 ዓመተ ምህረት ካልኣይ ደረጃ ትምህርቲ ተማሂሩ ተመሪቑ። ብድሕሪ እዚ ዝለዓለ ደረጃ ትምህርቲ ንምቕጻል ናብ ቤይሩት ሊባኖስ ብምኻድ ኣብ ኣሜሪካን ዩኒቨርሲቲ ኦፍ ቤይሩት ኣብ 1951 ዓመተ ምህረት ብስነ ቁጠባ ወይ ኢኮኖሚክስ ብመዓርግ ባችለር BA ዲግሪ ተመሪቑ። ኣብ ቤይሩት ተምሃራይ ኣብ ዝነበረሉ ግዜ ኣብ ቤት ጽሕፈት ውድብ ሕቡራት ሃገራት UNO ከም ተርጓማይ ኮይኑ ሰሪሑ። ኣብ 1951 ዓመተ ምህረት ምስኡ ካብ ዝተማህሩ ቀዳሞት ኤርትራውያን ተመረቕቲ ኣቶ ሳልሕ ዓብዱልቃድር ከቢርን ኣቶ ስዩም ሓረጎትን ምጥቃስ ይከኣል። ብድሕሪ እዚ ኣብ ኣስመራ ስራሕ ጀሚሩ። ኣብ 1953-54 ብደረጃ ሓላፍነት ምክትል ዳይሬክተር ናይ ኣብያተ ሕክምና ሆስፒታላት ኮይኑ ሰሪሑ። ኣብ 1956 ዓመተ ምህረት ምስ ወይዘሮ ዓሻ ሓጂ ማሕሙድ ቃል ኪዳን ኣሲሩ። ካብ 1957 ክሳብ 1987 ኣብ ዝነበረ እዋናት ሽዱሽተ ውላድ፣ ሰለስተ ደቂ ተባዕትዮን ሰለስተ ደቂ ኣንስትዮን ወሊዱ። ንሳቶም ድማ ጀላል፣ መንሱር፣ ረሺድ፣ ናድያ፣ ሲሃም ከምኡውን ረጃ እዮም። ኣብ 1958 ዓመተ ምህረት ናብ ሃገረ ጀርመን ብምኻድ ኣብ ዩኒቨርሲቲ ኦፍ ቦን ላዕለዋይ ትምህርቲ ቀጺሉ ብስነ ቁጠባ ብናይ ማስተርስ መዓርግ ተመሪቑ። ብድሕሪ እዚ ናብ ኤርትራ ተመሊሱ ኣብ ሚኒስትሪ ኢንዱስትሪን ንግድን ከም ዳይሬክተር ጀነራል ተመዚዙ ከገልግል ጀመረ። ድሕሪ ገለ ዓመታት ኣብ 1967 ናብ ኢጣልያ ብምጉዓዝ ኣብ ዩኒቨርሲቲ ቦሎኛ ብመዓርግ PhD ስነ ቁጠባ ተመሪቑ። 1969 ናብ ኤርትራ ተመሊሱ ብናይ ዳይሬክተር ጀነራል ሓላፍነት ኣብ ክፍሊ ቁጠባ ኤርትራ ተመዲቡ ስርሑ ቀጺሉ። ብድሕሪ ኣስታት ክልተ ዓመታት ካብ 1969 ክሳብ 74 ናይ ምምሕዳር ከተማታት ማለት ማዘገጃ ቤቶች ወይ ሚኒሲፓሊቲ ኤርትራ ሓላፊ ዳይሬክተር ጀነራል ኮይኑ ተመዚዙ ክሰርሕ ጀመረ። ኣብዚ ግዜ እዚ ጀነራል ደበበ ሃይለማርያም ኣመሓዳሪ ወይ እንደራሴ፣ ደጃዝማች ተስፋሃንስ በርሀ ምክትል እንደራሴ ኣብ ዝነበሩሉ እዋን ዶክተር ያሲን ሓደ ካብቶም ኣርባዕተ ረዳት እንደራሴታት ነይሩ። ምስኡ ዝነበሩ ካልኦት ረዳት እንደራሴታት ደግያት ተወልደ ተድላ፣ ቀኛዝማች ሚካኤል ሓሰማ፣ ኣቶ መድሃኔ ዮሴፍ ይጥቀሱ። ኣብ 1975 ዓመተ ምህረት ናብ ኣዲስ ኣበባ ተቐይሩ ኣብ ክፍለ ሃገር ሽዋ ከም ምክትል ኣመሓዳሪ ማለት እንደራሴ ወይ ጋቨርነር ኮይኑ ሰሪሑ። ኣብኡ ንኣስታት ክልተ ዓመታት ካብ 1975 ክሳብ 77 ኣብ ኣዲስ ኣበባ ዩኒቨርሲቲ ኣብ ኤክስቴንሽን ከም መምህር ስነ ቁጠባ ሰሪሑ። ኣብ 1977 ዳይሬክተር ጀነራል ማሕበር ረድኤት ኤርትራ ኮይኑ ክሳብ 1987 ጥሮታ ዝኣቱ ኣገልጊሉ። ጥሮታ ድሕሪ ምእታው እውን ክዕርፍ ከይበለ ብፍልጠቱን ሞይኡን ንህዝቡ ንምግልጋል ክሳብ ዕለተ መስዋእቱ ኣብ ዩኒቨርሲቲ ኣስመራ ከም መምህር ዩኒቨርሲቲ ኮይኑ ሰሪሑ። ናይ ክፍሊ ቁጠባ ሓላፊ ወይ ዲን ኮይኑ እውን ኣገልጊሉ። ኣብ ኩሉ ዝተፈላለየ ክብ ዝበለ ደረጃ ሓላፍነታት ዘካየዶ ዕማማት ስርሑ ዝፈልጥዎን ብተወሳኺ ከም መምህር ምስኡ ዝሰርሑን ኣብ ትሕቲኡ ዝተማህሩን ዶክተር ያሲን ሞያዊ ብቕዓትን ተወፋይነትን ዝነበሮ ትጉህ፣ ግዱስ፣ ጻዕረኛን ሞያውን መምህርን ኣብ ትሕቲኡ ንዝሰርሑ ሓልዮትን ተገዳስነትን ዘዘውትር፣ ንምዕባሊኦምን ድሕነቶምን ዝጽዕት ሞያዊ ሓላፊ፣ ንተምሃሮኡ ድማ ፍልጠት ከስንቕ ዝጽዕርን ዕዉትን ፍቱውን መምህር ምንባሩ ይዝክሩ። ብተወሳኺ ስዉእ ዶክተር ያሲን ጎኒ ጎኒ ምዱብ መዓልታዊ ስርሑ ካብ 1960ታት ጀሚሩ ኣብ ብዙሓት ህዝባውያን ትካላት ሰሪሑን ኣበርኪቱን እዩ። ገለ ካብኡ ንምጥቃስ፣ ኣብ ዩኒቨርሲቲ ኣስመራ ካብ እትምስረት ጀሚሩ ከም መምህር ስነ ቁጠባ ኮይኑ ኣገልጊሉ። ብተወሳኺ ኣብ ሓያሎ ማሕበራትን ህዝባውያን ትካላትን ተወሰኽቲ ሓላፍነታት ተሰኪሙ ብወለንትኡ ልዑል ኣበርክቶን ተወፋይነትን ገይሩ። ናይ ማሕበር ደዌ ወይ ሌፕረሲ ኣቦ ወንበር ኮይኑ ኣገልጊሉ። ብዘይካዚ ኣብ ትካል ሕርሻ ዒላ በርዕድ ደናዳይ ኤስቴት ከም ተጸባጻቢ ወይ ኦዲተር ኮይኑ ሰሪሑ። ከም ፕረዚደንት ፈደረሽን ኩዕሶ እግሪ ኤርትራ ካብ 1962 ክሳብ 64፣ ኣባልን ኣቦ ወንበርን ወይ ፕረዚደንት መጅልስ ኣውቃፍ ኣስመራ፣ ኣቦ ወንበር ማሕበር ጀበርቲ ጨንፈር ኣስመራ ወዘተ ኮይኑ ግዜኡን ጉልበቱን ንህዝቡን ሃገሩን ብተወፋይነት ሰሪሑን ኣበርኪቱን። ኣብ ልዕሊ እዚ ኣብ ባጽዕ ናይ ዝነበራ ኩባንያታት መፍረ ቸሜንቶ ሰሜንትን ሆቴል ቀይሕ ባሕሪ ሬድስን ከም ኣባል ናጻ ተቖጻጻሪ ሽማግለ ወይ ኮንትሮል ኣበርኪቱ። ከምኡ እውን ኣብ ምምስራት ቤት ትምህርቲ ኣልድያ እስታዝ በሽር ኣስመራ ሓደ ካብ መስረትቲ ኮይኑ፣ ብተወሳኺ ከም ናይ ሕጊ ኣማኻሪ ኮይኑ ሰሪሑ። ንቐጻሊ ምዕባለታ ቤት ትምህርቲ ይሰርሕ ነይሩ። ስዉእ ሓርበኛ ኣቦና ሓጂ ሙሳ መሓመድ ኑር ናይ ቀረባ ዓርኩን ፈታዊኡን መማኽርቱን መሳርሕቱን ምንባሩ ይዝከር። ርክቦም መዓልታዊ ምንባሩን ክልቲኦም ኣብታ ሽማግለ ናይ ቤት ትምህርቲ ኣልድያ ምንባሮምን ቀጻሊ ርክባትን ምምኽኻርን ናይ ሓሳብ ንሓሳብ ምልውዋጥን ከም ዝነበሮም ይፍለጥ። ድሕሪ መስዋእቲ ዶክተር ያሲን፣ ሓጂ ሙሳ ኣብ ገዝኡ ብምምላስን ምስ ስድራ ቤቱ ብምዃን ነቲ ሓዘን ከም ዝመከተን ዘጸናንዐን ክጥቀስ ይግባእ። ብተወሳኺ ዶክተር ያሲን ኣብ 1969 ናብ ሕቡራት መንግስታት ኣሜሪካ ናይ ስራሕ ስልጠናን ዑደታትን ኣካይዱ። ብተወሳኺ ኣብ 1984 ዓመተ ምህረት ናብ ኣርጀንቲና ብምኻድ ተወሳኺ ኮርስ ቀሲሙ። ብዘይካዚ ኣብ ካናዳ፣ ስዊዘርላንድ፣ ኢጣልያ፣ ሽወደን፣ ኖርወይ፣ ግብጺ፣ ስዑድያ፣ ጀርመን፣ ፈረንሳ፣ ቤልጁምን ወዘተን ናይ ስራሕን ስልጠናን ካልእን ዑደታት ከም ዘካየደ ይፍለጥ። ኣብ 1982 ዓመተ ምህረት ኣብ ኣኼባ ውድብ ሕቡራት ሃገራት ንሃገር ወኪሉ ተሳቲፉ። ዶክተር ያሲን ኣባልን ኣቦ ወንበርን ማሕበር ብሄረ ጀበርቲ ጨንፈር ኣስመራ እዩ ነይሩ። ኣብቲ ህዝቢ ጀበርቲ ብጋህድን ብሕጋውን ኣገባብ ናብ መንግስቲ ኢትዮጵያ ናይ ብሄርነት ሕቶ ዘቕረቡሉ እዋን ብዓሚቕ ክጣበቕን ከም ኩሉ ዜጋ ኣባል ብሄረ ጀበርቲ ይነጥፍን ይንቀሳቐስን ነይሩ። እቲ ጉዳይ ናይ ብሄርነት ጀበርቲ መንግስቲ ደርግ ኣብ ፈለማ ነቲ ሕቶ ነጺግዎ ነይሩ እዩ። ጸኒሑ ግን ዝተፈላለዩ ረቋሒታት ኣብ ግምት ብምእታው ተቐቢልዎ። እቲ ሕቶ ወከልቲ ጀበርቲ እንተላይ ካብ ኣዲስ ኣበባን ትግራይን ናብ ኣዲስ ኣበባ ሸንጎ ብምስዳድ ተዓጽዩ። ኣብ ኣስመራ ብዕለት 31 ጥሪ 1991 ምሸት ዶክተር ያሲን ኣብ ኣፍ ደገ ገዝኡ መንነቶም ብዘይተፈልጡ ውልቀ ሰባት ብጥይት ተሃሪሙ ተሰዊኡ። ብዛዕባ መቕተልቱ ዝኾነ ውድብ፣ መንግስቲ ወይ ውልቀ ሰብ ብወግዒ ሓላፍነት ዝወሰደ ወይ ዝተኣመነ የልቦን። ምኽንያት መቕተሊኡ እውን ኣይፍለጥን። ኣብ ልዕሊ ህዝቢ ኤርትራ ማዕረ ንምቕታል ዘፍርዶ ዝፈጸሞ ገበን የልቦን። ስርሑን ምንቅስቓሱን እውን ብወግዒ ኩሉ ሰብ ዝፈልጦ እዩ። ዝኾነ ዘሕትቶ ገበን ከም ዝፈጸመ ብወግዒ ዝገልጽ ኣካል፣ ውድብ ወይ ውልቀ ሰብ ዛጊት ኣይቀረበን። ክሳብ ሎሚ ተረኺቡ ብዘሎ ሓበሬታ፣ ገለ ሰባት ንወዱ ኣቶ ጀላል ያሲን ከም ዝሓበርዎ፣ ብተጋደልቲ ወይ ኣባላት ውድብ ህዝባዊ ግንባር ሓርነት ኤርትራ ከም ዝተቐትለ ይግለጽ። ዶክተር ያሲን ከም ሰራሕተኛን ኣስራሕን፣ ምሁርን ተመራማርን፣ ኣብ ምዱብ ስርሑን ዘካይዶ ማሕበራዊ ንጥፈታትን ከም መምህር ኣብ ዩኒቨርሲቲን ብመደብን ጥንቃቐን ዝሰርሕ ህርኩት፣ ጻዕረኛ፣ ውፉይን ግዱስን እዩ ነይሩ። ከም ውልቀ ሰብ፣ ኣቦ ስድራን ከም ሓላፊ፣ ከም መምህር፣ ኣባል ሕብረተሰብን ክዝከር እንከሎ ድማ ፍሕሹውን ለጋስን ምቕሉልን ትሑትን እዩ ነይሩ። ንሓቅን ቅንዕናን ዝፈቱ፣ ንቤተሰቡ፣ ንማሕበረኮሙን ንህዝቡን ንሃገሩን ከይተሓለለ ዝሰርሕ፣ ዝሓስብን ዝሓልን፣ ንርሑቕ ዝጠመተ፣ በሊሕ ራኢ ዝነበሮን፣ ንህዝቢ ብትምህርታዊ ምዕባለ፣ ብፍትሕን ማዕርነትን፣ ውህደትን ስኒትን ናብርኡ ከመሓይሽ ሓርኮትኮት በሃላይን ብዘይምስልካይ ይሰርሕ ከም ዝነበረ ዝፈልጥዎ ይምስክሩሉ። ዶክተር ያሲን ልዕሊ ሸውዓተ ቋንቋታት ማለት ትግርኛ፣ ኣምሓርኛ፣ ዓረብ፣ እንግሊዝ፣ ጣልያን፣ ጀርመን፣ ፈረንሳን ካልእን ዝመልኽን፣ ከምኡውን ኣብ ዝተፈላለዩ ምሁራዊ ጽሑፋት ወይ ጆርናልስ ሓያሎ ኣገደስቲ ምርምራዊ ጽሑፋት ዘበርከተን ነበረ። ከም ውልቃዊ ልምዲ ሓያል ኣንባብን ጸሓፍን ኮይኑ፣ ካብ ምንባብን ምድላብ ፍልጠትን ፈጺሙ ዘይፍለ ኣብነታዊ ምሁር፣ መምህርን ዜጋን ምንባሩ ብዙሓት መሳርሕቱን ተማሃሮኡን ኣዕሩኽቱን ጎረባብቱን ቤተሰቡን ካልኦት ብቐረባ ዝፈልጥዎን ይገልጹ። ብዛዕባ ብሄረ ጀበርቲ ዘካየዶ ምርምርን ጻዕርታትን ብዙሕን ሰፊሕን ምንባሩ፣ ከም ውጽኢቱ ብዛዕባ ታሪኽን መንነትን ብሄረ ጀበርቲ ንኽጽሕፋ ዝጀመራ መጽሓፍ ከም ዝነበረትን ከም ዝተሰነደትን ይፍለጥ። እንተኾነ ግን ከይወድኣ ከሎ መስዋእቲ ርኪብዎ። ገለ ክፋል ናይታ መጽሓፍ ኣብ ኢድ ስድራ ቤት ከም እትርከብ ይፍለጥ። ታሪኽ ስዉእ ዶክተር ያሲን ንኹሉ ኤርትራዊ ኣብነትን ሓበንን ዝኾነ ናይ ጻዕሪ፣ ትምህርቲ፣ ቃልስን ህዝባዊ ተወፋይነትን መስዋእትን ታሪኽ እዩ። ኣብ ቀጻሊ ድማ ብመልክዕ መጽሓፍ ተሰኒዱ ክቐርብን ንመጻኢ ወለዶ ብፍላይ ንመንእሰያት መምሃርን ሞዴልን ክኸውን ኣገዳሲ እዩ። ዝኽሪ ንኽቡር ኣቦና ስዉእ ዶክተር ያሲን ኣበራ። ረቢ ኣብ ሕቑፍኡ ኣብ ጀና ይቀበሎ።